ደጊምና ሰላም፣ ከመይ ትሓድሩ ዝኸበርኩም ሰማዕትና? ንሎሚ ረቡዕ ንግሆ 17 ሓምለ ዝተዳለወ ዕለታዊ ዜና ሒዝናልኩም ቀሪብና ኣሎና። ዜና ዘቕርበልኩም ናጽነት በርሀ። ፈለማ ኣርእስታት ዜና። መንእሰያት ዓሰብ ኣብ ድፋዕ ዓዲ ሕቱም ዑደት ኣካይዶም። ኣብ ንኡስ ዞባታት ማይ ዓይንን ጎልጅን ወፈራታት ልምዓት ተሰላሲሉ። ኣብ ከተማ ኣቑርደት ዝናብ ኣብ ኣባይቲ ጉድኣት ኣውሪዱ። ኣሜሪካን ደቡብ ኮርያን ሓባራዊ ልምምድ ኣብ ምክያድ ክሕየባ ሰሜን ኮርያ ጸዊዓ። ኣብ መክሲኮ ኣብ መዝገብ ዓለማዊ ውርሻታት ሰፊሩ ኣብ ዘሎ ሕዛእቲ ባርዕ መሮር ኣጋጢሙ። ዝርዝር ዜና። ኣብ ዓሰብ ኣብ ዝተፈላለያ ትካላት ዝተመደቡ ኣባላት ሃገራዊ ኣገልግሎት ብምኽንያት ጽምብል ብሩራዊ ኢዮቤልዩ ምምስራት ሳዋን ምጅማር ሃገራዊ ኣገልግሎትን ኣብ ድፋዕ ዓዲ ሕቱም ዑደት ኣካይዶም። እቲ ዑደት ኣብ እዋን ሳልሳይ ወራር ወያነ 2000 ዓመተ ምህረት ብኣባላት ሃገራዊ ኣገልግሎት ዝተፈጸመ ቅያን ጅግንነትን ንምፍላጥን ሕድሮም ንምርካብን ኮይኑ፣ ኣብ ምፍሻል እቲ ወራር ብዝተሳተፉ መብርሂ ተዋሂቡ። ኣብቲ እዋን ኣብቲ ቦታ ዓሪደን ካብ ዝነበራ ኣሃዱታት ሓይልታት ምክልኻል፣ 90 ሚእታዊት ብሳዋ ዝሓለፉ ኣባላት ሃገራዊ ኣገልግሎት ከም ዝነበሩ፣ ኣብቲ ዝኾነ ከውሊ ዘይርከቦ ቅርጺ መሬትን ከቢድ ክሊማን ዘርኣይዎ ጽንዓትን ተወፋይነትን ድማ ንተካኢ ወለዶ ታሪኻዊ ቅርሲ ምዃኑ ተሓቢሩ። ዑደተኛታት ብወገኖም ነቲ ወራሪ ሓይሊ ንምዕጋትን ንምድምሳስን ዝተኻየደ ቃልሲ ከቢድን ጽንኩርን ምንባሩ ዝገልጽ ህያው ኣሰር ክዕዘቡ ከም ዝኸኣሉ ብምጥቃስ፣ ህላወ ሃገራዊ ኣገልግሎት ምስ ህላወ ሃገር ጥቡቕ ምትእስሳር ከም ዘለዎ ክግንዘቡ ከም ዝኸኣሉ ሓቢሮም። እዚ ከምዚ ኢሉ እንከሎ፣ ጽምብል ብሩራዊ ኢዮቤልዩ ምጅማር ሃገራዊ ኣገልግሎትን ምምስራት ሳዋን ብደረጃ ዞባ ደቡባዊ ቀይሕ ባሕሪ ካብ 18 ክሳብ 21 ሓምለ ብዝተፈላለየ መሰናድኦታት ከም ዝበዓል ተፈሊጡ ኣሎ። ጽምብል ብሩራዊ ኢዮቤልዩ ምምስራት ሳዋን ምጅማር ሃገራዊ ኣገልግሎትን ዕቱብ ምርጫ ንውሑስ መጻኢ ብዝብል ቴማ ብደረጃ ሃገር ካብ 1 ክሳብ 4 ነሓሰ ኣብ ሳዋ ክጽምበል እዩ። ኣብ ንኡስ ዞባ ማይ ዓይንን ጎልጅን ብምውህሃድ ህዝብን ኣባላት ሓይልታት ምክልኻልን ማእቶታዊ ወፈራታት ልምዓት ተሰላሲሉ። ብመሰረት ሓበሬታ ወኪል ኤሪና፣ ኣብ ንኡስ ዞባ ማይ ዓይኒ እቲ ዝካየድ ዘሎ ዕማም ምጽጋን ቢንቶ ኣብ መስመር ደቀምሓረ ጾሮና፣ ከምኡውን ምህናጽ ቀጽሪ ቤት ትምህርቲ ዘጠቓልል ኮይኑ፣ ብተሳትፎ ተቐማጦ ሓውሲ ከተማ ማይ ዓይኒ፣ ዓድታት እምባዕርባ፣ ሓበናት፣ ዓዲ ባር፣ ዓዲ ሕፉት፣ ምሕር ኣድላም፣ ዓዲ ጸቒጣን ሓድሽ ዓድን ኣብቲ ከባቢ ዝርከባ ኣባላት ኣሃዱታት ሓይልታት ምክልኻልን እዩ ተተግቢሩ። ኣብ ከባቢ ማይ ዓይኒ ዝርከቡ ኣባላት ሓይልታት ምክልኻል፣ ኣብ ዝሓለፈ እዋን እውን ንመዘርግሒ ሻምብቆታት ማይ ዘገልግል ልዕሊ 5 ኪሎ ሜተር ጎዳጉዲ ብምኹዓት፣ ጸገም ዝስተ ማይ ተቐማጦ ሓበናት ከም ዝፈትሑ ይዝከር። እዚ ከምዚ ኢሉ እንከሎ፣ ተቐማጦ ጎልጅ ኣብ መቓብር ሓርበኛታት ናይ ምግራብ ማእቶታዊ ንጥፈታት ኣካይዶም። ኣመሓዳርቲ ንኡስ ዞባ ኣቶ ደሴ ዘርእማርያም ኣብ ዝሃቦ ሓበሬታ፣ ቅድሚ ሕጂ ኣብቲ መካነ መቓብር ዝካየድ ዝነበረ ናይ ምግራብ ንጥፈታት ከምቲ ዝድለ ፍረ ከም ዘይተረኽቦ ጠቒሱ፣ እዚ ሕጂ ዝተሰላሰለ ግን ብክኢላታት ዝተጸንዐ ምሩጽ ሓመድን ድኹዕን ስለ ዝተገብረሉ ውጽኢታዊ ከም ዝኸውን ዘለዎ ጽኑዕ እምነት ገሊጹ። ብዘይካዚ ኣስታት 1 ኪሎ ሜተር መስመር ማይ እውን ተዋዲዱ ከም ዘሎ ገሊጹ። ብ10 ሓምለ ኣብ ከተማ ኣቑርደት ብዝወቕዐ ብርቱዕ ዝናብ ኣባይቶም ዘዕለቕለቐ ነበርቲ ናብ ካልእ ከባቢ ከግዕዙ ከም እተገደዱን ኣብ ንብረት ጉድኣት ከም ዝወረደን ወኪል ኤሪና ሓቢሩ። ብመሰረት እቲ ሓበሬታ፣ 15 ስድራ ቤታት በቲ ዝተፈጥረ ዕልቕልቕ ብኣሉታ ተጸልየን ኣለዋ። ምምሕዳር ንኡስ ዞባ ኣቑርደት በቲ ዕልቕልቕ ንዝተመዛበላ ስድራ ቤታት ናብ ግዝያዊ መዕቆቢ ከም ዘግዓዘን እቲ ደንጉዩ ዝበጽሓና ሓበሬታ የመልክት። ነበርቲ ኣብ ዝሃብዎ ርእይቶ፣ እቲ ጠንቂ ተለልዩ ቅልጡፍ ስጉምቲ ምስ ዘይውሰድ፣ ምስ ምውሳኽ መጠን ዝናብ ሳዕቤናቱ ከይብእስ ስግኣቶም ገሊጾም። እዚ ድምጺ ሓፋሽ ኤርትራ እዩ። ቅልውላው ሓውሲ ደሴት ኮርያ ንምህዳእ ዝካየድ ዘሎ ዲፕሎማስያዊ ጻዕሪ፣ ኣሜሪካን ደቡብ ኮርያን ሓበራዊ ልምምድ ክሳብ ዘየቋረጻ ውሑስ ክኸውን ከም ዘይክእል ሰሜን ኮርያ ሓቢራ። እታ ሃገር ነዚ ዝገለጸት፣ ክልቲኤን ሃገራት ዝመጽእ ወርሒ ነሓሰ ዓመታዊ ወተሃደራዊ ልምምድ ከካይዳ ከም ዝኽእላ ኣብ ዝእመተሉ ዘሎ እዋን እዩ። እቲ ውጥን ኣብ ትግባረ እንተውዒሉ፣ ቅልውላው ሓውሲ ደሴት ኮርያ ብሰላም ንምዕራፍ ኣብ መንጎ ፕረዚደንትታት ዶናልድ ትራምፕን ኪም ጆንግ ኡንን ዝካየድ ዘሎ ርክባት ፋይዳ ከም ዘይህልዎ እያ ሰሜን ኮርያ ተጠንቅቕ ዘላ። ኣሜሪካን ደቡብ ኮርያን ድሕሪ እቲ ኣብ መፋርቕ 2018 ኣብ መንጎ ክልቲአን መራሕቲ ኣብ ሲንጋፖር ዝተበጽሐ ስምምዕ ብንኡስ መጠን እንተዘይኮይኑ ዓበይቲ ልምምዳት ኣቋሪጸንኦ ምጽንሐን ይግለጽ። ፕረዚደንታት ዶናልድ ትራምፕን ኪም ጆንግ ኡንን ቅልውላው ሓውሲ ደሴት ኮርያ ንምህዳእ ሰለስተ ግዜ ተራኺቦም ከም ተዘራረቡ፣ ከም ውጽኢቱ ድማ ብተዛማዲ ኣብ ዝሓሸ ኩነታት ከም ዝርከቡ ናይ ቀረባ ተዓዘብቲ ይጠቕሱ። ክልቲኦም መራሕቲ ኣብ ዝሓለፈ ኣዋርሕ ደስኪሉ ዝጸንሐ ዝርርብ ዳግም ክበራበር ቅድሚ ክልተ ሳምንታት ኣብ ዘካየድዎ ርክብ ከም እተረዳድኡ ጸብጻባት ይሕብሩ። ኣብ መክሲኮ ኣብ መዝገብ ዓለማዊ ውርሻታት ሰፊሩ ኣብ ዘሎ ዕሙር ሕዛእቲ ብዘጋጠመ ባርዕ መሮር ከቢድ ኣከባቢያዊ ዕንወት ወሪዱ። በቲ ኣብ ክፍለ ሃገር ኪንታና ዝተኸስተ ባርዕ ኣማኢት ሄክታር ከም እተቓጸለን ብርክት ዝበሉ እንስሳታት ዘገዳም ሞይቶም ወይ እውን ናብ ካልእ ከባቢታት ሃዲሞም ክኾኑ ከም ዝኽእሉ ሰብ መዚ መክሲኮ ሓቢሮም። ጠንቂ እቲ ባርዕ ንምፍላጥ መርመራ ይካየድ ከም ዘሎ እዮም እቶም ሰበ ስልጣን ብተወሳኺ ዝገልጹ። ኣብቲ መስሕብ በጻሕቲ ዝኾነ ሕዛእቲ ኣብዚ ዓመት እዚ ጥራይ ትሽዓተ ግዜ ሓደጋታት ባርዕ ከም ዘጋጠመ፣ ብሰንኩ ድማ ልዕሊ 5,000 ሄክታር ጫካ ከም እተሃሞኸ ጸብጻባት ይጠቕሱ። በዚ ተደጋጋሚ ተርእዮታት እቲ ኣብ ቁጠባ ሜክሲኮ እወታዊ ኣበርክቶ ክገብር ዝጸንሐ ሕዛእቲ ካብ መዝገብ ዓለማዊ ውርሻታት ክሕከኽ ከም ዝኽእል እዩ ዝእመት። ዝኸበርኩም ሰማዕትና፣ ዜና ንምዝዛም ኣርእስታቱ ክደግመልኩም። መንእሰያት ዓሰብ ኣብ ድፋዕ ኣዱሕቱም ዑደት ኣካይዶም። ኣብ ንኡስ ዞባታት ማይ ዓይንን ጎልጅን ወፈራታት ልምዓት ተሰላሲሉ። ኣብ ከተማ ኣቑርደት ዝናብ ኣብ ኣባይቲ ጉድኣት ኣውሪዱ። ኣሜሪካን ደቡብ ኮርያን ሓባራዊ ልምምድ ካብ ምክያድ ክሕየባ ሰሜን ኮርያ ጸዊዓ። ኣብ ሜክሲኮ ኣብ መዝገብ ዓለማዊ ውርሻታት ሰፊሩ ኣብ ዘሎ ሕዛእቲ መሮር ባርዕ ኣጋጢሙ። ዜና ኣብዚ ይፍጸም።